ህዝቢ ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎም ሓሙስ 9 ሚያዝያ ፍርቂ መዓልትን ፈረቓን ዝተዳለወ ሃገራውን ሃገራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓርጉ። ፈለማ ግን ብቀንዲ ነጥብታቱ እፍልም። ልኡኽ ኤርትራ ኣብ ዋዕላ መራሕቲ ሃገራትን መንግስታትን ውድብ ኣፍሪቃ፣ ካሪብያንን ፓሲፊክን ተሳቲፉ። ኣብ ኣስመራ ንሰብ ዝሰርሖ ብልሒ ዝምልከት ሰሚናር ንኣባላት ፖሊስ ተዋሂቡ። ኣብ ደንበ ዛውል ብሰራሕተኛታት ዝለምዕ ዘሎ ኣግራብ ኣብ ጽቡቕ ደረጃ ከም ዝበጽሐ ተገሊጹ። ኣብ ዜናታት ወጻኢ፣ ፕረዚደንት ትራምፕ ኣብ ልዕሊ ንኢራን ኣጽዋር ዘቕርባ ሃገራት 50 ሚእታዊት ተወሳኺ ቀረጽ ከም ዝውስን ኣጠንቂቑ። መንግስቲ ፈረንሳ ንባጀት ምክልኻል ሃገሩ ክሳብ 2030 ብ39 ቢልዮን ዶላር ክዕብዮ መደብ ከም ዘለዎ ሓቢሩ። ግሪኽ ተጠቃምነት ማሕበራዊ መራኸቢታት ንትሕቲ 15 ዓመት ዝዕድሚኦም ቆልዑ ክትእግድ ወሲና። ዝርዝር ዜና። ልኡኽ ኤርትራ ኣብ ዋዕላ መራሕቲ ሃገራትን መንግስታትን ውድብ ኣፍሪቃ፣ ካሪብያንን ፓሲፊክን ክሳተፍ እንከሎ፣ ኣምባሳደር ኤርትራ ኣብ ኬንያ ድማ ንኤርትራውያን ተቐማጦ ናይሮብን ከባቢኣን ህዝባዊ ሰሚናር ኣካይዱ። ጋዜጠኛ ኣርሴማ ኣስመሮም መልክዕ ጸብጻብ ዘዋሃደቶ ትሕዝቶ ኣሎ፣ ገረመስቀል ገረዝጊሄር ከቕርቦ እዩ። ልኡኽ ኤርትራ ካብ 27 ክሳብ 29 መጋቢት ኣብ ማላቦ ኤኳቶርያል ጊኒ ኣብ ዝተቐንዐ መበል 11 ዋዕላ መራሕቲ ሃገራትን መንግስታትን ውድብ ኣፍሪቃ፣ ካሪብያንን ፓሲፊክን ተሳቲፉ። ኣብዚ ዝተሓደሰ ውድብ ኣፍሪቃ፣ ካሪብያንን ፓሲፊክን ኣብ ተቐያየሪ ዓለማዊ ኩነታት ብዝብል ቴማ ዝተኻየደ ዋዕላ፣ ቀዳማይ ጸሓፊ ኤምባሲ ኤርትራ ኣብ ብራስልስ ኣቶ ሚካኤል ተስፋይን ካልኣይ ጸሓፊ ኣቶ ብርሃነ ረዘነን ተሳቲፎም። ወከልቲ ኣባል ሃገራት ኣብ መዳያት ምሕዳስን ምሕያልን ውድብ፣ ፋይናንሳዊ ምሕደራን ቁጽጽርን፣ ምድጋፍ ኣባል ሃገራት፣ ከምኡውን ሓበራዊ ድምጺ ኣብ ብዙሓዊ ዝምድናታትን ዓለማዊ ምሕደራን ኣብ ዝብል ዛዕባታት ዘትዮም። ኣብ 1975 ውድብ ኣፍሪቃ፣ ካሪብያንን ፓሲፊክን 79 ኣባል ሃገራት ኣለዎ። ብኻልእ ወገን ድማ ኣምባሳደር ኤርትራ ኣብ ኬንያ ኣቶ በየነ ርእሶም ብ4 ሚያዝያ ንኤርትራውያን ተቐማጦ ኬንያ ህዝባዊ ሰሚናር ኣካይዱ። ንነበርቲ ናይሮቢን ከባቢኣን ኣብ ዝሃቦ መግለጺ ኣምባሳደር በየነ ብዛዕባ ህሉው ኩነታት ሃገርና፣ ዞባናን ዓለምን ሰፊሕ መግለጺ ድሕሪ ምሃብ፣ ህዝቢ ንዘጋጥሞ ብድሆታት ስዒሩ ክወጽእ ሓድነቱ ኣትሪሩ ብንቕሓት ክምክትን ማሕበረኮሙ ከደልድልን ጸዊዑ። ዜጋታት ኣብ ማሕበረኮም ተጠርኒፎምን ኣብ ሃገራውያን ማሕበራት ተወዲቦምን ሃገራዊ ግቡኦም ከማልኡ ብምዝኽኻር ድማ ኣብ ውሽጢ ሃገር ንዘሎ መሰላትን ዕድላትን ብግቡእ ተረዲኦም ክጥቀምሉ ተላብዩ። ኣቦ ወንበር ማሕበረኮም ኣቶ ዳዊት ሓጎስ ብወገኑ፣ ኤርትራውያን ነበርቲ ኬንያ ብዝግባእ ተወዲቦምን ተጠርኒፎምን ማሕበረኮሞም ከማዕብሉን ከሕይሉን መድረኻዊ ተልእኾ ከም ዝኾነ ኣገንዚቡ። ኣኼበኛታት ብወገኖም፣ ተመሳሳሊ ርክባት ብዝለዓለ ክድፈኣሉ ብምዝኽኻር፣ ማሕበረኮሞም ንምድልዳል ካብኦም ዝሕተት ዘበለ ከም ዘማልኡ ኣረጋጊጾም። ናብ ካልእ ዜና ምስ ንሰግር፣ ኣብ ኣስመራ ንሰብ ብልሕን ኣመዓባብልኡን ከምኡ እውን ዘለዎ እወታውን ኣሉታዊ መደባት ዝምልከት ሰሚናር ብ8 ሚያዝያ ንኣባላት ፖሊስ ዞባ ማእከልን ማእከላይ ቤት ጽሕፈትን ከም ተዋህበ ህዝባዊ ርክባት ፖሊስ ኤርትራ ሓቢሩ። እቲ ሓለፍቲ ጨናፍርን ስታፋትን ኣዘዝቲ ዞባታትን መደበራትን ሓለፍቲ ምክልኻልን መርመራን ገበን ላዕለዎት መኮንናትን ተራን ኣባላት ዝተሳትፎ ኣስተምህሮ ካብ ሕቡራት መንግስታት ኣሜሪካ ብዝመጸ ክኢላ ቴክኖሎጂ ዶክተር መድሃኔ ማሪቆስ እዩ ተዋሂቡ። ኣብዚ እዋን እዚ ብሰብ ሰርሖ ብልሒ ማለት ኣርቲፊሻል ኢንተሊጀንስ ተመስሪሖም ዝዝርግሑ ዘሎ ቪድዮታት፣ ስእልታትን ድምጽታትን ብደረጃ ዓለም ኣስፋሕፊሖም ከም ዘለዉ ብምሕባር፣ ንተገልገልቲ ብዝምስጥ ኣገባብ ስለ ዝዳለዉ ኣቓልቦ ከም ዝስሕቡ ዶክተር መድሃኔ ኣብሪሁ። ሰብ ሰርሖ ብልሒ ቅልጡፍን ጽፉፍን ኣገልግሎታት ኣብ ምሃብን ሃልክታት ኣብ ምውጋድን ሓጋዚ እኳ እንተኾነ፣ ሳዕቤኑ እውን ኣቃሊልካ ዝረአ ከም ዘይኮነ ብምጥቃስ ድማ፣ ገበናት ኣብ ምክልኻልን ከምኡ እውን መርመራዊ ስርሓት ኣብ ምስላጥን ክሕግዝ ስለ ዝኽእል፣ ኣባላት ፖሊስ ነዚ ቴክኖሎጂ እዚ ብግቡእ ከም ዝፈልጥዎ ምግባር መሰረታዊ ምዃኑ ኣነጺሮም። ናይ ሰብ ሰርሖ ብልሒ መተግበሪታት ማለት ኣፕሊኬሽናት ኣብ ሞባይላት ብብዝሒ ይጸዓን ብምህላዉ ንተምሃሮ ብኣሉታ ከይጸሉ ስግኣቱ ዝገለጸ ዶክተር መድሃኔ፣ ተምሃሮ ኣብ ክንዲ ተመራመርትን ኣንበብትን ዝኾኑ ጽግዕተኛታት ናይቲ ቴክኖሎጂ ከይኮኑ ምክትታል ወለድን መምህራንን ከም ዘድሊ ኣስሚሩሉ። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ ዝሃቦ መዛዘሚ ቃል፣ ሰብ ሰርሖ ብልሒ ንዘይክውንነታዊ ፍጻመ ከም ሓቀኛ ፍጻመ ኣምሲሉ ዝቐርብ ውጽኢት ቴክኖሎጂ ስለ ዝኾነ፣ ኣባላት ፖሊስ ንዝተዋህበ ሓበሬታ ብግቡእ ተገንዚቦምን ኣፍልጦም ኣስፊሖምን ንዘጋጥሙ ተግባራት ብግቡእ ኣብ ምምማይ ክጥቀምሉን ሕብረተሰብ ምምሃር ክዋስኡን ኣዘኻኺሩ። ኣብ ደንበ ዛውል ብሃኮሰ ተማእኪሉ ብሰራሕተኛታት ካብ ዝተተኽለ ኣግራብ እቲ ልዕሊ 37,000 ጸዲቑ ኣብ ጽቡቕ ደረጃ ከም ዝበጽሐ ተገሊጹ። እዚ ዝተሓበረ ኣካየድትን ወከልትን 20 ትካላት ዞባ ማእከል ኩነታት እዚ ኣግራብ ንምክትታል ብ8 ሚያዝያ ዑደት ኣብ ዝገበሩሉ ኣጋጣሚ እዩ። ዕላማ እቲ ዑደት ነቲ ልምዓታዊ መደባት ብምዕዛብ ኣብ መጻኢ ብዝሰፍሐ መገዲ ንምቕጻሉ ዝሕግዝ ስጉምቲ ንምውሳድ እዩ። እቶም ኣካየድቲ ድሕሪ ዑደቶም ኣብ ኣዳራሽ ማእከላይ ቤት ጽሕፈት ሃኮሳ ኣብ ዝገበርዎ ርክብ ኣብ መጻኢ ክግበር ብዛዕባ ዘለዎ ምድላዋት ዘትዮም። እዚ ኣብ ደንበ ዛውል ዝቕጽል ዘሎ መደብ ድሕሪ እቲ ኣብ ከባቢ ማይ ሑጻ ዝተኻየደ ዕዉት ናይ ምግራብ ንጥፈታት ከም ካልኣይ ገጽ ዝዕመም ዘሎ እዩ። ተሪፉ ዘሎ ዘይተገረበ 20 ሚእታዊ ስፍሓት ናይቲ ቦታ ብምኽንያት ዓለማዊ መዓልቲ ሰራሕተኛታት 2026 ከምኡ እውን ኣብ ክራማት ብዝካየድ ማእቶታዊ ንጥፈታት ክዛዘም ትጽቢት ይግበር። ኣብዚ ደንበ ዛውል ዝካየድ ዘሎ ናይ ምግራብ ንጥፈታት ሰራሕተኛታት ናይተን ኣብ ትሕቲ ሃኮሰ ዝተጠርነፋ መሰረታውያን ማሕበራት ይሳተፋ ኣለዋ። ኣብ ዞባ ማእከል ንኡስ ዞባ ጎዳይፍ ትርከብ ቤት ትምህርቲ ዓይነ ስውራን ኣብርሃ ባህታ ካብ መዋለ ህጻናት ታቢላ ንዋታዊ ሓገዝ ረኺባ። ትማሊ 8 ሚያዝያ ኣብ ዝተኻየደ ናይ ምርኻብ ስነ ስርዓት ርእሰ መምህር ናይታ ኣብ ንኡስ ዞባ ገጀረት እትርከብ መዋእለ ህጻናት ታቢላ መምህር ኢክራም ኑር ሑሴን ኣብ ዘስምዓቶ ቃል፣ ዕላማ እቲ መደብ ኣካል ክብርታት ሕብረተሰብ ኤርትራ ዝኾነ ናይ ምትሕግጋዝ ባህሊ ኣብቶም ቆልዑ ንምስራጽ ከም ዝኾነ ገሊጻ። ርእሰ መምህር ቤት ትምህርቲ ዓይነ ስውራን ኣብርሃ ባህታ መምህር ገብረ እግዚኣብሄር ገብረ ኢየሱስ ብግዲኡ፣ ስለቲ ዝተገብረ ሓገዝ ንተምሃሮን መምህራንን መዋእለ ህጻናት ታቢላ ኣመስጊኑ። ኣቦ ወንበር ኮሚተ ወለዲ ኣቶ ዳንኤል ኣብርሃ ብግዲኡ፣ ምሕብሓብ ስንኩላን ንመንግስቲ ጥራይ ዝግደፍ ዕማም ከም ዘይኮነ ብምዝኻር፣ ኣብ ከምዚ ዝበለ ሰናይ ተግባር ምስታፎም ሓበን ከም ተሰምዖ ገሊጾም። ኣብቲ ዕለት ተምሃሮ መዋእለ ህጻናት ታቢላ ምስ መዛንኦም ተምሃሮ ዓይነ ስውራን ኣብርሃ ባህታ ተዘናጊዖም። ነበርቲ ምምሕዳር ከባቢ ቡሹካ ንዞባ ሻምብቆ ሕጽረት መምሃሪ ክፍልታት ንምቅላል ገንዘቦምን ጉልበቶምን ኣወሃሂዶም ብዝወሰዶ ተበግሶ ሽዱሽተ ተወሳኺ ክፍልታት ይሰርሑ ኣለዉ። ሓላፊ ጨንፈር ትምህርቲ ኣብቲ ንኡስ ዞባ መምህር ዑስማን እድሪስ ንህንጸት ክፍልታት ንዝተገብረሎም ናይ ናውቲ ሓገዝ ብምምስጋን፣ 80 ሚእታዊት ናይቲ ስራሕ ከም እተዛዘመ ኣብሪሁ። ንኣበርክቶ ኣባላት ሓይልታት ምክልኻል ዝሞገሰ መምህር ዑስማን፣ ኣብ ምምሕዳራት ከባቢ ግርመ፣ ቢንቢናን ዓዲ በዓረን እውን ተመሳሳሊ ተበግሶ ተወሲዱ ከም ዘሎ ሓቢሩ። ኤሪና ዝተወከሰቶም ነበርቲ ብሰንኪ ራሕቂ ቦታ መምሃሪ ክፍልታትን ዘጋጥም ምስንኻላት ካብ መኣዲ ትምህርቲ ንምፍታሕ ዝተወስደ ስጉምቲ ምዃኑ ብምግላጽ፣ ንዕቤት እታ ቤት ትምህርቲ ጻዕሮም ከም ዘዛይዱ ኣረጋጊጾም። ነበርቲ ምምሕዳር ከባቢ ቡሹካ ኣቐዲሞም እውን ኣርባዕተ መምሃሪ ክፍልታት ሰሪሖም ምንባሮም ዝፍለጥ እዩ። ስዒቡ ዝቐርብ ዜናታት ሃገራት ወጻኢ ክኸውን ዝኸበርኩም ተዓዘብቲ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ እናቐጸለ እዩ ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ፕረዚደንት ዶናልድ ትራምፕ ኣብ ልዕሊ ኢራን ኣጽዋር ንዝቕርባ ሃገራት 50 ሚእታዊት ተወሳኺ ቀረጽ ከም ዝውስን ኣጠንቂቑ። እዚ መጠንቀቕታ ዝተዋህበ ሒደት ሰዓታት ድሕሪ እቲ ኣሜሪካን ኢራንን ንክልተ ሰሙን ዝቕጽል ግዝያዊ ምቁራጽ ተኹሲ ክገብራ ኣብ ስምምዕ ድሕሪ ምብጽሐን እዩ። እቲ ስጉምቲ ብቕጽበት ተግባራዊ ከም ዝኸውን፣ ዝኾነ ምሕረት ከም ዘይብሉን ፕረዚደንት ትራምፕ ኣብ ማሕበራዊ መራኸቢታት ሓቢሩ። ብኻልእ ወገን፣ ምንቅስቓስ ሕዝቡላህ ከም መልሰ ግብሪ ናይቲ ብእስራኤል ተፈጺሙ ዝበሎ ጥሕሰት ስምምዕ ምቁራጽ ተኹሲ ናብ ሰሜናዊ ክፋል እታ ሃገር ሮኬታት ከም ዝወንጨፈ ኣፍሊጡ። እቲ ምንቅስቓስ ብኣሜሪካን እስራኤልን ኣብ ልዕሊ ሃገሩን ህዝቡን ዝካየድ ዘሎ መጥቃዕትታት ደው ክሳብ ዝብል ወተሃደራዊ ስርሒታቱ ከም ዝቕጽል ኣነጺሩ ኣሎ። እስራኤል ትማሊ 8 ሚያዝያ ኣብ ሰፊሕ ክፋል ሊባኖስ ብዘካየደቶ ብርቱዕ ደብዳብ ነፈርቲ 254 ሰባት ከም ዝሞቱን ልዕሊ 1000 ከም ዝቖሰሉን እዩ ዝሕበር ዘሎ። እስራኤል ነቲ ኣብ መንጎ ኢራንን ኣሜሪካን ዝተበጽሐ ግዝያዊ ስምምዕ ምቁራጽ ተኹሲ ከም ትድግፎ እኳ እንተገለጸት፣ እቲ ስምምዕ ግና ኣብ ሊባኖስ ንዝካየድ ወተሃደራዊ ስርሒት ከም ዘየጠቓልል ብወግዒ ኣፍሊጣ እያ። ይኹን እምበር ኢራን እቲ ስምምዕ ንሊባኖስ እውን ከም ዝምልከት ብምሕባር፣ እስራኤል ተካይዶ ዘላ መጥቃዕቲ እንተዘይቋሪጻ ተሪር ናይ መልሰ ግብሪ ስጉምቲ ከም ትወስድ ኣጠንቂቓ ኣላ። እዚ ከምዚ ኢሉ እንከሎ፣ ፕረዚደንት ትራምፕ ኣብ ዙርያ ኢራን ተዋፊሩ ዘሎ ሰራዊትን ኣጽዋርን ተበጺሑ ዘሎ ስምምዕ ብምሉእ ክሳዕ ዝትግበር ኣብ ቦትኡ ክጸንሕ ምዃኑ ኣፍሊጡ። እቲ ስምምዕ ምስ ዘይትግበር፣ ኣሜሪካ ካብ ናይ ቅድሚ ሕጂ ዝኸበደ መጥቃዕቲ ከም ተካይድ እውን ኣጠንቂቑ ኣሎ። መንግስቲ ፈረንሳ ንባጀት ምክልኻል ሃገሩ ክሳብ 30 ብ39 ቢልዮን ዶላር ከዕብዮ መደብ ከም ዘሎ ሓቢሩ። ዕላማ እቲ መደብ ጂኦፖለቲካዊ ስግኣታት እናዓበየ ኣብ ዝመጸሉ ዘሎ እዋን ዓቕሚ ምክልኻል ፈረንሳ ክብ ንምባል ዘኽእል ወተሃደራዊ ንዋት ንምፍራይን ንምሽማትን ምዃኑ ሚኒስተር ምክልኻል እታ ሃገር ካትሪን ቫውትሪን ገሊጻ። በዚ ድማ ዓመታዊ ባጀት ምክልኻል ፈረንሳ ክሳብ 2030 ናብ 83 ቢልዮን ዶላር ክብ ክብል እዩ። እዚ መጠን እዚ ካብቲ ኣብ 2017 ፕረዚደንት ኢማኑኤል ማክሮን ዝተመርጸሉ እዋን ዝነበረ 32 ቢልዮን ዩሮ ብዕጽፊ ዝዛይድ ኮይኑ፣ 2.5 ሚእታዊት ካብ ጃምላ ሃገራዊ እቶት እታ ሃገር ክሽፍን እዩ። መንግስቲ ፈረንሳ ድሕሪ 1992 ንመጀመርያ ግዜ ቁጽሪ ርእሰ ኲናት ኒኩለሳዊ ኣጽዋር ሃገሩ ንምውሳኽ ከም ዝስራሕ ኣብ ዝሓለፈ ወርሒ መጋቢት ምሕባሩ ዝዝከር እዩ። ሓያሎ ሃገራት ኤውሮጳ ብሓፈሻ፣ ኣባላት ኪዳን ሰሜን ኣትላንቲክ ኔቶ ድማ ብፍላይ፣ ጸጥታዊ ስግኣት ንምምካት ብዝብል ምኽንያት ወተሃደራዊ ዓቕምታተን ንምትርናዕ ዝጀመርኦ ንጥፈታት ብዝሓየለ መልክዑ ይቕጽልኦ ከም ዘለዋ እዩ ዝግለጽ። ግሪክ ተጠቃምነት ማሕበራዊ መራኸቢታት ንትሕቲ 15 ዓመት ዝዕድሚኦም ቆልዑ ክትእግድ ወሲና። እቲ ውሳነ ካብ መጀመርያ 2027 ተግባራዊ ከም ዝኸውን ቀዳማይ ሚኒስተር ኪሪያኮስ ሚትሳቶኪስ ኣፍሊጡ። መንግስቲ ግሪክ ማሕበራዊ መራኸቢታት ኣብ ቆልዑ ጠንቂ ጥዕናውን ማሕበራዊ ጸገማትን ይኸውን ከም ዘሎ ብምሕባር እዩ ነቲ ስጉምቲ ወሲዱ ዘሎ። እዚ ስጉምቲ እዚ ብቐንዱ ንማሕበራዊ መራኸቢታት ፌስቡክ፣ ኢንስታግራም፣ ቲክቶክን ስናፕቻትን ዒላማ ዝገበረ እዩ። ኣውስትራልያን ፈረንሳን ትሕቲ 16 ዓመት ዝዕድሚኦም ቆልዑ ማሕበራዊ መራኸቢታት ከይጥቀሙ ንዝኽልክል ሕጊ ከም ዘጽደቓ ዝዝከር እዩ። ሓያሎ ሃገራት ተመሳሳሊ ስጉምቲ ንምውሳድ ዘኽእል መስርሕ ኣበጊሰን ከም ዘለዋ እውን ጸብጻባት የረድኡ። ማሕበራዊ መራኸቢታት ኪኖቲ ዝህቦ ረብሓታት ኣብ ቆልዑ ኣሉታዊ ሳዕቤናቱ እናዓበየ ይመጽእ ከም ዘሎ ክኢላታት ይገልጹ። ሓይልታት ጸጥታን ፖሊስን ቱርኪ ኣንጻር ዕጡቕ ጉጅለ ዳዕሽ ብዘካየድዎ ሰፊሕ ስርሒት ልዕሊ 198 ኣባላት ዕጡቕ ጉጅለ ምዃኖም ዝተጠርጠሩ ኣብ ትሕቲ ቀይዲ ከም ዘእተዉ ተሓቢሩ። እዚ ስርሒት ዝተኻየደ ኣብ ከተማ ኢስታንቡል ኣብ ልዕሊ ዝርከብ ቤት ጽሕፈት ቆንስል እስራኤል ድሕሪ ዝተፈጸመ መጥቃዕቲ እዩ። እቶም ጥርጡራት ኣብ 34 ዞባታት ብዝተኻየደ ስርሒት ኣብ ትሕቲ ቁጽጽር ከም ዝወዓሉ እዩ ሰብ መዚ ቱርኪ ገሊጾም። ሰራዊት ቱርኪ ኣብ ዝሓለፈ ኣዋርሕ ብዘካየዶ ስርሒት ኣባላት'ቲ ዕጡቕ ጉጅለ ምዃኖም ዝጠርጠሮም ሓያሎ ሰባት ኣብ ትሕቲ ቀይዲ ከም ዘእተወ ዝዝከር እዩ። መንግስቲ ቱርኪ ኣንጻር ጉጅለ ዳዕሽ ዝካየድ ጸጥታዊ ስርሒት ብዝሓየለ ከም ዝቕጽል ኣፍሊጡ። ቱርኪ ኣብ 2013 ንጉጅለ ዳዕሽ ኣብ ዝርዝር ሽበራውያን ከም ዘእተወቶ ጸብጻባት ይሕብሩ። ጃፓንን ኣውስትራልያን ትማሊ 8 ሚያዝያ ኣብ ትግባረ እቲ ኣብ 2025 ዝኸተሞ ጸጥታዊ ስምምዕ ናይ ሚኒስተራት ምክልኻል ርክብ ኣካይደን። እቲ ኣብ ፈለማ 2025 ዝተኸተመ ስምምዕ፣ ክልቲኤን ሃገራት ሓበራዊ ወተሃደራዊ ንጥፈታት ከካይዳን ወተሃደራውን ጸጥታውን ሓበሬታ ክለዋወጣን ዘኽእል እዩ። እቲ ስምምዕ ንክልቲኤን ጥራይ ዘይኮነ፣ ዞባዊ ኣገዳስነት ከም ዘለዎ ኣብ እዋኑ ምሕባረን ኣይርሳዕን። ጃፓንን ኣውስትራልያን ወተሃደራዊ ዝምድነን ንምምዕባል ካብ 2007 ዓመት ጀሚረን ክሰርሓ ምጽንሐን ጸብጻባት የረድኡ። ከም ኣካልቲ ክልታዊ ንጥፈታት፣ ኣብ መፋርቕ 2025 ሓይሊ ባሕሪ ኣውስትራልያ ምዕቡላት መራኽብ ውግእ ንምፍራይ ዝዓለመ 6.5 ቢልዮን ዶላር ዝግመት ውዕል ከም እተፈራረማ እቶም ጸብጻባት ብተወሳኺ ይጠቕሱ። ቻይና ንምንቅስቓስ ጃፓንን ኣውስትራልያን ብዕቱብ ከም ትከታተሎ እዮም ምስቲ ከባቢ ቅርበት ዘለዎም ተንተንቲ ዝገልጹ። ጀርመን ኣብ 2025 ዝገበረቶ ወተሃደራዊ ወጻኢታት ካብቲ ናይ ቅድሚኡ ዓመት ብ23 ሚእታዊት ክብ ከም ዝበለ ጸብጻባት ሃገር ሓቢሮም። ብመሰረቶም ጸብጻባት ኣብ 2024 ኣስታት 39 ቢልዮን ዶላር ዝነበረ ወጻኢታት ጽላት ኣብ ዝሓለፈ ዓመት ልዕሊ 45 ቢልዮን ዶላር ከም ዝበጽሐ ተፈሊጡ። ዕላማ እቲ ወፍሪ ኣብ ኤውሮጳ ተኸሲቱ ካብ ዘሎ ጸጥታዊ ጸገማት ክመጽእ ንዝኽእል ስግኣት ንምምካት ምዃኑ ሚኒስትሪ ምክልኻል እታ ሃገር ገሊጹ። ኣብዚ ዓመት እዚ እውን ክውስኸሉ ምዃኑ ዝገለጸ እቲ ሚኒስትሪ፣ ክሳብ 2029 ኣብ ዘሎ ግዜ ናብ ኣስታት 500 ቢልዮን ዶላር ክበጽሕ ከም ዝኽእል ኣሚቱ። ጎኒ ጎኒ እቲ ወተሃደራዊ ወጻኢታት፣ መጠን ሕጽረት ባጀት ጀርመን ልዕሊ 127 ቢልዮን ዶላር ከም ዝበጽሐ ዝጠቐሱ ጸብጻባት፣ እቲ ኣሃዝ ኣብ ዝሓለፈ ሓሙሽተ ዓመታት ኣብታ ሃገር እቲ ዝለዓለ ምዃኑ የረድኡ። ሃገራት ኤውሮጳ ድሕሪ ምውላዕ ኲናት ዩክሬን ብዝሰዓበ ጸጥታዊ ጸገማት ወተሃደራዊ ዓቕመን ከደንፍዓ ጸኒሐን ኣለዋ። ጀርመን ድሕሪ ኣሜሪካ ንዩክሬን ዝለዓለ ወተሃደራዊ ደገፍ ካብ ዝገብራ ዘለዋ ኣባላት ኔቶ ምዃና ይጥቀስ። ዜና ንምዛም ቀንዲ ነጥብታቱ ክደግመልኩም። ልኡኽ ኤርትራ ብዋዕላ መራሕቲ ሃገራትን መንግስታትን ውድብ ኣፍሪቃ፣ ካሪብያንን ፓሲፊክን ተሳቲፉ። ኣብ ኣስመራ ንሰብ ሰርሖ ብልሒ ዝምልከት ሰሚናር ንኣባላት ፖሊስ ተዋሂቡ። ኣብ ደንበ ዛውል ብሰራሕተኛታት ዝለምዕ ዘሎ ኣግራብ ኣብ ጽቡቕ ደረጃ ከም ዝበጽሐ ተገሊጹ። ኣብ ዜናታት ወጻኢ፣ ፕረዚደንት ትራምፕ ኣብ ልዕሊ ንኢራን ኣጽዋር ዘቕርባ ሃገራት 50 ሚእታዊት ተወሳኺ ቀረጽ ከም ዝውስን ኣጠንቂቑ። መንግስቲ ፈረንሳ ንባጀት ምክልኻል ሃገሩ ክሳብ 2030 ብ39 ቢልዮን ዶላር ክዕብዮ መደብ ከም ዘለዎ ሓቢሩ። ግሪኽ ተጠቃምነት ማሕበራዊ መራኸቢታት ንትሕቲ 15 ዓመት ዝዕድሚኦም ቆልዑ ክትእግድ ወሲና። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ስዒቡ ዝቐርብ ዕለታዊ ዜና ስፖርት እዩ ክኸውን። ብወገነይ ግን ሰላም።